ሰላም ክቡራት ኣሕዋትን ኣሓትን፣ ኣብ ዘዘለኹምዎ ሰላም ቀኒኹም ክትኮኑ በዓል ሙሉእ ተስፋ እየ። ሓውኹም ማእከለ ካብ ቫንኮቨር ካናዳ እየ ምሳኹም ዘለኹ። ሎማዓንቲ ኸኣ ብኻልእ ቪድዮ ተመሊሰኩም ኣለኹ። ኣብ ዝሓለፈ ሰሙን ከም ዝዝከር ገለ መሰረታዊ ዝኾነ ነጥቢ ናይ ስቶክ ማርኬት ኣልዒልና ተዘራሪብና ነርና። ገለ ካብኡ ንምጥቃስ ኣብ ስቶክ ማርኬት ብግዜ ከም ዝሰርሕ፣ ግዜ ክትህቦ ከም ዘለካ ርኢና ነርና። ካልእ ካብ ስቶክ ማርኬት ብክልተ መገዲ ከም ትረብሕ ማለት እዩ። እቲ ሓደ ዲቪደንስ ተባሂሉ ዝጽዋዕ ካምፓኒታት ካብ መኽሰባተን ገለ ሚእታዊ ዝህብኦ ንኣውፈርቲ ማለት እዩ። እቲ ካልኣይ ድማ ካፒታል ጌን ማለት እዩ። ርእሰ ማልነት ናትካ ብሕሱር ዝገዛእካዮ ድሕሪ ግዜ ክኸብር ከለ ማለት እዩ። ሳልሳይ ድማ እንታይ ርኢና ነርና? ኣብ ስቶክ ማርኬት ብዙሕ ዕድላት ወይ ከዓ ምርጫታት ከም ዘለውና ማለት እዩ። ኢንዴክስ ፋንድ ዝበሃል ኣሎ። እዚ ጥማራት ናይ ብዙሓት ካምፓኒ ኣብኡ ክነዋፍር ከም ንኽእል። ካልእ ኣብ ኢንዲቪጁዋል ስቶክ ውልቃውያን ካምፓኒታት ከም በዓል ኣፕል፣ ማይክሮሶፍት፣ ማክዶናልድ ወዘተ ማለት እዩ። ኣብኡ እውን ከነዋፍር ከም ንኽእል። ካልእ ሪት ኣለዉ። እዚኦም እውን ናይ ገዛውቲ ገዚኦም ዘካርዩ ማለት እዩ። ምስኦም እውን ከነዋፍር ንኽእል ኢና ገንዘብና። ብዙሕ ዕድላት ይደለ ማለት እዩ። ሎማዓንቲ ድማ ኣብ ስቶክ ማርኬት ገንዘብካ ምውፋር ሪስክ ድዩ ኣይኮነን? ሪስክ እንድሕር ኮይኑ ኸ ብኸመይ ከነጉድሎ ንኽእል እቲ ሪስኪ ወይን ከዓ ንከላኸሎ ኢና ክንርኢ ማለት እዩ። እምበኣርከይ ቅድሚ ሪስኪ ድዩ ኣይኮነን ምርኣይና ሪስኪ እንታይ እዩ ወይን ሪስኪ ካበይ ዝመጽእ እንድሕር ኢልና ኣብ ቢዝነስ ዓለም ወይን ኣብ ስቶክ ማርኬት ዕዉታት ዝኾኑ ሰባት እንታይ ይብሉና መስለኩም? "Risk comes from not knowing what you are doing" ይብሉና ማለት እዩ። ሪስኪ ኩሉ ግዜ ትገብሮ ዘለኻ ነገር እንድሕር ዘይትፈልጥ ኮንካ ሪስኪ ኢኻ ዘለኻ ማለት እዩ። ኣብ ሪስክ ኣለኻ። ምኽንያቱ ንስኻ ደይትፈልጣ ማኪና ይዝወር ኣሎ ኢልካ ከድካ ማኪና እንድሕር ዝውር ፈቲንካ ኣብ ሪስክ እዩ፣ ሓደጋ ከተጋጥመካ እዩ ማለት እዩ። ኣብ ስቶክ ማርኬት ከኣ the same ማለት እዩ። ሪስክ ኩሉ ግዜ ደይትፈልጦ ነገር እንድሕር ትገብር ኣለኻ ማለት እዩ። ስለዚ ብዝተኸኣለና ገንዘብና ናበይ ነውፍሮ ኣለና ወይን ኣበይ ነዋፍሮ ከም ዘለና ክንፈልጥ ክርዳኣና ክኽእል ኣለዎ ማለት እዩ። ኣብ ስቶክ ማርኬት ክልተ ዓይነት ኢንቨስተር እዮም ዘለዉ ማለት እዩ። እቲ ሓደ ሾርት ተርም ኢንቨስተር ተባሂሎም እዚኦም ኣብ ናይ ሓፂር ግዜ ኢንቨስት ዝገብሩ ማለት እዩ። እቲኦም ካልኦት ድማ ሎንግ ተርም ኢንቨስተር ማለት እዩ። እዚኦም ካብ 5 ዓመትን ልዕሊኡን 10 ዓመት 20 ዓመትን ልዕሊኡን ዝፀንሑ ኣብ ስቶክ ማርኬት ማለት እዩ። እዚኦም ጠቕላላ ከሲሮም ኣይፍለጦምን ማለት እዩ። እቲ ዝዓበየ ሪስኪ ኣብ ሾርት ተርም ወይን ከዓ ኣብዚኦም ሕጂ ገዚኦም ድሕሪ ሓደ መዓልቲ ወይን 3 ወርሒ ወይን ዓመት ገዚኦም ዝሸጡ ኣብዚ ይደለ እቲ ሪስክ ማለት እዩ። ባርከይ እዚኣ ንእሽተይ ቻርት ኣዳልያ ዘለኹ ኣብ መንጎ ሾርት ተርም ሎንግ ተርም ኢንቨስተር ዘለ ፍልልያ ከተርእየና። እዚ ናይ S&P 500 ታሪኽ እዩ፣ ካብ 1926 ክሳብ 2015 ዝነበረ ማለት እዩ። እቲ ማርኬት ከመይ ነይሩ? ዕቤቱ ይዓቢ ዶ ነይሩ ዋላ ይጎድል ነይሩ? መዓስ ይዓቢ መዓስ ይጎድል ድብል ኢና ክንርኢ ማለት እዩ። ኩሉ ግዜ እዚ S&P 500 ብዙሕ ግዜ ክትሰምዕዎ ኢኹም ማለት እዩ። ምኽንያቱ ሓደ ካብቶም ኣብ ዓለምና ዝዓበየ ኢንዴክስ ፋንድ እዩ ማለት እዩ። ናይዚ ኣሰርሲ ዳርጋ 80 ሚእታዊት ኢኮኖሚ ናይ ኣሜሪካ ኣብዚ ይደለ ማለት እዩ። ስለዚ ብዙሕ ግዜ ክንሰምዖ ኢና እዚ S&P 500 ማለት እዩ። ክንፈልጦ ከዓ ግድነት እዩ ማለት እዩ። ካልእ ኣብ ዘዘለኹም ዓዲ እውን ኣሎ። ንኣብነት ኣብዚ ካናዳ XIC ዝበሃል ኣሎ ማለት እዩ። ናይ 250 ካምፓኒ ጥማራት ዘለዎ ማለት እዩ። ኣብ ዘዘለኹም ሃገራት ነናተን ሃገራት ኣለወን ማለት እዩ። እዚ እቲ ታይም ፍሬም እዩ። እዚ ከዓ እቲ ዝዓብየሉ እቲ ማርኬት እዩ። እዚ ከዓ ዝጎደለሉ ኔጌቲቭ ዝኾነሉ እቲ ማርኬት ማለት እዩ። እዚኦም ዴይሊ ንሪኦ ዘለና እዚ ሎሚ ገዚኦም ፅባሕ ዝሸጡ ማለት እዩ። ሎሚ ገዚእኻ እንድሕር ፅባሕ ክትሸጥ ጀሚርካ ዴይሊ ማለት እዩ። እቲ ማርኬት ካብ 1926 ክሳብ 2015 ዝተረኣየ ታሪክ ስታቲስቲክስ ማለት እዩ 54 ካብ ሚእቲ እዩ ዝዓቢ መዓልታዊ ማለት እዩ። እዚ ኣብ 3 ወርሒ ረእይዎ 68 ማለት እዩ ካብ ሚእቲ ይዓቢ ማለት እዩ። ሕጂ ኣብዚ 54 ካብ ሚእቲ ዕድል ኣለካ ማለት ዳርጋ ፍርቂ ፍርቂ ማለት እዩ። ሕጂ ኣብዚ ዘሎ እቲ ሪስኪ 50 50 ኣለካ ኣልሞስት ማለት እዩ። ኣብዚ ርእይዎ እናወሰኸ ከይድ ከለ ብዙሕ ዝነውሐ ዝተፀበየ ዝነውሐ ይኸስብ ማለት እዩ። ሪስክ የጉድል ማለት እዩ። ኩሉ ግዜ ብዙሕ ዓመት ኣብ ስቶክ ማርኬት ምፅባይ ማለት ብዙሕ መኽሰብን ካብ ክሳራ ካብ ሪስኪ ምድሓንን ማለት እዩ። ርእይዎ ኣብ ዓመት 74 ፐርሰንት ኮይኑ ኣሎ ማለት እዩ። ዕድል ኣለካ 74 ፐርሰንት ቻንስ ኣለካ ኣብዚ ክትዓቢ ማለት እዩ። እቲ ዕቤት ይኮኑ 74 ዝብል ዘለኹ ክትፈላልይዋ ክትክእሉ ኣለኩም ማለት እዩ። መብዛሕትኡ ግዜ እዚ ናይዚ S&P 500 ዕቤቱ ካብ 8 ክሳብ 12 ፐርሰንት እዩ ዕቤት ዘርኢ ማለት እዩ፣ ዓመታዊ ማለት እዩ። እዚ ግን ነቲአን ካብ 8 ክሳብ 10 ሚእታዊት ንክትረኽበን 86 ካብ ሚእቲ ዕድል ኣለካ ኣብ 5 ዓመት እንድሕር ፀኒሕካ። ኤጌን ርእይዎ 10 ዓመት እንድሕር ፀኒሕካ ኣብ ስቶክ ማርኬት 94 ካብ ሚእቲ ዕድል ኣለካ ክትዕወት ማለት እዩ። ሕጂ ሪስክ ክትብሎ ትኽእል ኢኻ። 6 ሚእታዊት 6 ፐርሰንት ጥራይ እዩ ዳውን ከይዱ እቲ ማርኬት ማለት እዩ። ስለዚ 20 ዓመት ከዓ እሞ ርእይዎ፣ 20 ዓመት ከዓ ዘረባ የብሉን፣ 100%። ኣብ ስቶክ ማርኬት ልዕሊ 10 ዓመት ጸኒሐ ኣነ ሪስክ ጋጢምኒ ዝብለካ ሰብ ኔቨር ኤቨር የለን ማለት እዩ። ስለዚ ኢና ዳትስ ዋይ ብዝተኸኣለ ካብ 5 ዓመትን ልዕሊኡን ክትጸንሕ ክትክእል ኣለካ ዝበልና ማለት እዩ። እምበኣርከይ እዚኣ እያ ነይራ እዚኣ ቻርት። ኣይ ሆፕ ሓጊዛትኩም ክትከውን። እዚ ኣቐዲምና ዝረኣናዮ ሾርት ተርም እቲ ዝዓበየ ሪስክ ኣብኡ ዘሎ ማለት እዩ። ኩሉ ግዜ ክብን ለጠቕን ክብል ስቶክ ማርኬት፣ እዚ ባህርያት ናይ ስቶክ ማርኬት እዩ። ስለዚ ንሕና ብዝተኸኣለና እቲ ኣብ ስቶክ ማርኬት ከነዋፍሮ ንሓስብ ገንዘብ ዘየድልየና ክኸውን ክኽእል ኣለዎ ማለት እዩ። ንኣብነት ድሕሪ 2 ዓመት ክትምርዖ ትሓስብ ኣለኻ፣ ወይን ዩኒቨርሲቲ ክትከይድ ትሓስብ እንድሕር ኣለኻ፣ ወይን ድማ ገዛ ክትገዝእ እንድሕር ትሓስብ ኣለኻ፣ ዘድልየካ ገንዘብ ኣብ ስቶክ ማርኬት ከተዋፍሮ የብልካን። እንታይ ደኣ ዘየድልየካ ገንዘብ ኣብ መጻኢኻ ቁጠባዊ ሓርነት ከረጋግጸልካ ዝኽእል ገንዘብ ዓቕምኻ ካብቲ ትእትዎ 10% እያ፣ 5% ወርሓዊ ዘየቋርጽ ወርሓዊ ጥራይ እንታይ ክትገብር ኣለካ? ከተዋፍሮ ክትክእል ኣለካ ማለት እዩ። ከመይ ኢኻ ትገብሮ? እቲ ናይ ኣካውንት ዝኸፈትካዮ ምስ ናይ ባንክኻ ኮኔክት ትገብሮ። ሽዑ ንስኻ ካይረኣኻዮ ኣውቶ ፓይሎት ካብ ባንክኻ ናብ እቲ ብሮከር ይኸይድ፣ ናብቲ ኣካውንት ዝኸፈትካዮ ናይ ስቶክ ማርኬት ይኸይድ ማለት እዩ። ሓንቲ ግዜ ሴት ኣፕ ምስ ገበርካዮ ድሕሪኡ ብዛዕባኡ ከማን ክትሓስብ የብልካን። እንታይ ደኣ ዓቕምኻ ጥራይ ዘዝረኸብካዮ ገንዘብ ተዋፍረሉ ማለት እዩ። ስለዚ ኣብ ስቶክ ማርኬት ሓንቲ ፕሪንሲፕል ኣላ ወይ ሓንቲ ብህሎ ኣላ ክትርስዓ ዘይብልካ ኩሉ ግዜ ማለት እዩ። ንሳ እንታይ እዮም ዝብሉና? "Don't put all your eggs in one basket." ኩሉ እንቋቑሖኻ ኣብ ሓንቲ ዘንቢል ኣይተቐምጦ። ምኽንያቱ እቲኣ ዘንቢል እንድሕር ሓደጋ ኣጋጢምዋ ብምልአን እንቋቑሖኻ ብሓንቲ ግዜ ክረግፋ እየን ወይ ክስበራ እየን ማለት እዩ። ነዚ ከዓ ኣብ ስቶክ ማርኬት ክመጽእ ከለ እንታይ ዝበሃል? ዳይቨርሲፊኬሽን ማለት እዩ። ከተዛንቖ ክትክእል ኣለካ ማለት እዩ። ምዝናቕ ኣበይ ነዛንቖ? ከመይ ገርና ነዛንቕ እንድሕር ኢልና፣ ንኣብነት ኣብ ኢንዴክስ ፋንድ ዝበልናዮ ከተዋፍር ከለኻ ኦረዲ ተዛኒቑ ኣሎ ማለት እዩ። እዚ ይሕግዘካ እዩ። ኣብ ኢንዴክስ ፋንድ እንድሕር ኣዋፊርካ ኣለኻ ዳርጋ ተዛኒቑ ኣሎ። ምኽንያቱ ንኣብነት ኣብ S&P 500 ሓደ ካብቶም ኢንዴክስ ናይ ኣሜሪካ እንድሕር ርኢናዮ፣ ንስኻ 1000 ዶላር እንድሕር ኣብዚ S&P 500 ኢንዴክስ ፋንድ እንድሕር ኣዋፊርካዮ፣ ናብዚአን 500 ካምፓኒ ይመቓቐል እቲኣ 1000 ዶላር ናትካ ማለት እዩ። ሕጂ እዚአን 500 ካምፓኒ ብምልአን ሕማቕ ውፅኢት ከውፅኣ ኣይክእላን እየን። ኦፍኮርስ ሓሙሽተ ድየን 10 ድየን ገለ ካምፓኒታት ምምኪን ሕማቕ ውፅኢት ከመዝግባ ክእላ ኣብዚ 2 ዓመት ማለት እዩ። እቲአን 400ን ገለን ዝተረፋ ከዓ ፅቡቕ ከመዝግባልካ ይኽእላ ማለት እዩ። በዚ መሰረት እስኻ እንታይ ኮይኑ ኣሎ ሪስክኻ? እዚአን 500 ካምፓኒ እንድሕር ጠቕላላ ጠፊአን ጥራይ ኢኻ ትኸስር ማለት እዩ። ሕጂ እቲ ናትካ ሪስክ እንታይ ኮይኑ ኣሎ? ማራ ሎው ጌርካ ኣለኻ ማለት እዩ። ጠቕላላ 500 ንኣብነት ናይ ኣሜሪካ S&P እንድሕር ተደምሲሰን ወይ ጠፊአን እንድሕር ኢልካ፣ እዚ ኣሜሪካ እውን ኣብ ዓለም ክትህሉ ኣይትኽእልን እያ። ምኽንያቱ ዝበዝሐ ኢኮኖሚ ናታ ኣብኡ እዩ ዘሎ። 80% ናይ ኣሜሪካ ኢኮኖሚ ዝውንን እቲ ኢንዴክስ ፋንድ። ኤጌን ከማን ብኣንጻሩ እሶም እቲ ማናጅመንት ዝገብርዎ ነቲ ካምፓኒታት ካብዚአን 500 እንድሕር ሓንቲ ካምፓኒ ሕማቕ ውፅኢት ኣርእያ እንታይ እዮም ዝገብርዋ? ብኻሊእ ኣብ ጽቡቕ ገዝጋዝ ዘላ ካምፓኒ ሪፕሌስ ይገብርዋ ማለት ይቕይርዋ ማለት እዩ። ምኽንያቱ ተኣማንነት ክህልዎም ማለት እዩ። ሕጂ ብዝተኻእለካ ጀመርቲ እንድሕር ኬንና ኣብ ኢንዴክስ ፋንድ ከነዋፍር እቲ ተመራጺ ማለት እዩ። ምኽንያቱ ኣብ ኢንዲቪጁዋል ስቶክ ዝበልናዮም ንኣብነት ኣፕል ንውሰዶ። ኣፕል ኦፍኮርስ ሓደ ዓቢ ካምፓኒ ግኑን ሽም ዘለዎ እዩ። ቀሊል ኣይኮነን። ሓደ ብገለ ትሪልዮን ድውንን እዩ እቲ ናቱ ካፒታል ማለት እዩ። ግን ኣብ ሓንቲ ካምፓኒ ዘለዋኻ ገንዘብካ ብምልአን እንድሕር ጠርኒፍካ ኣቐሚጥካየን፣ ድሕሪ ግዜ እዚ ካምፓኒ ዝኾነ ነገር ከጋጥሞ ይኽእል እዩ። ሓደ እዩ። ዝኾነ ሕማቕ ሽም ድዩ ክረክብ፣ እውን ክኸስር ድዩ፣ እውን ጽቡቕ ኣይገብርን፣ ወላ እውን ጠቕላላ ክድምሰስ ይኽእል እዩ ካብ ምድሪ ዓለም ማለት እዩ። ምኽንያቱ ሓደ ካምፓኒ እዩ፣ ግድን ንዕኡ ዝግምጥል ክመጽእ ይኽእል እዩ። ብዙሓት ዓበይቲ ካምፓኒታት ቅድሚ ሕጂ ክጠፍኡ ኣይኽእሉ እዮም ዝበሃሉ ነበሩ፣ ዝጠፍኡ ኣለዉ። ስለዚ ኣፕል እውን ዘይጠፍኣሉ ኣብነት የለን። ሜቢ እዚ 10 ዓመት ክጠፍእ ኣይክእልን፣ ድሕሪ 15 ዓመት ክጠፍእ ኣይክእልን፣ ሓደ መዓልቲ ግን ክጠፍእ ይኽእል እዩ። ንስኻ ኣብ ኣፕል ጥራይ እንድሕር ኩሉ ገንዘብካ ኣዋፊርካዮ፣ ድሕሪ ግዜ እዚ እንድሕር ጠፊኡ ወይ እንድሕር ከሲሩ፣ ንስኻ እንታይ ኮንካ ኣለኻ? ከሲርካ ኣለኻ። ምኽንያቱ ሓንቲ ምርኩስ ኣብ ሓንቲ ኣብ ኣፕል ጥራይ ተመርኩስካ ኩሉ ህይወትካ ትኸይድ ኣለኻ ማለት እዩ። ኣብ ታሪኽ ከም ዝረኣናዮ ጃፓናውያን፣ ናይ ጃፓን ኢኮኖሚ ቀደም ጽቡቕ ይኸይድ ነይሩ። ከምዚ ሕጂ ናይ ኣሜሪካ ጽቡቕ ዝኸይድ ዘለ፣ ናይ ጃፓን ከኣ ከምኡ እዩ ዝሕንበብ ነይሩ። ሽዑ ጃፓናውያን እንታይ ገይሮም? ኣብ ሃገርና ደይነዋፍር ገንዘብና ኢሎም ኩሉ ገንዘቦም ኣብ ደገ ዘዋፍሩ ነበሩ ሃብታማት እንታይ ገይሮም? ኩሉ ስሒቦም ኣብ ናይ ሃገሮም ማርኬት ዕዳጋ ኣዋፊሮሞ ማለት እዩ። ሶ ድሕሪ ገለ ዓመታት ናይ ጃፓን ቁጠባ ብኸቢድ ተሃስዩ ማለት እዩ፣ ክዝሕትል ጀሚሩ፣ ታሕቲ ወሪዱ። ታሕቲ ምስ ወረደ ካልኣይ ግዜ ክምለስ ናብቲ ዝነበሮ ኣይከኣለን ማለት እዩ። ሕጂ እቲኦም ኩሎም ኣዋፈርቲ እንታይ ኮይኖም? ሉዝ ገሮም ገንዘቦም ከሲሮም ማለት እዩ። ንኣብነት ኣነ ኣብ ካናዳ ኣለኹ፣ ኣይኮነን ብካምፓኒታት ብሃገር ከማን ክትፈልዮ ክትክእል ኣለካ፣ ከተዛንቆ ክትክእል ኣለካ ማለት እዩ። ሓደ ፖርቶፎሊዮ ክትሰርሕ ከለኻ ዳይቨርሲፋይድ ኾነ ተዛነቐ ፖርቶፎሊዮ ክትሃንጽ ኣለካ። ፖርቶፎሊዮ ማለት ንእግሪ መገደይ ንኣብነት 1000 ዶላር እንድሕር ኣዋፊርካ ኣለኻ ኣብ ስቶክ ማርኬት፣ ፖርቶፎሊዮ ናትካ 1000 ዶላር ወኒና ኣላ ማለት እዩ። ቶታል ገንዘብካ ዘለዎ መጸውዒ ማለት እዩ። 1000 ዶላር እንድሕር ኣቐሚጥካ ኣለኻ ኣብ ስቶክ ማርኬት፣ ፖርቶፎሊዮ ናትካ 1000 ዶላር ሒዛ ኣላ ማለት። ስለዚ ኣነ እንታይ ይገብር፣ ናተይ ፖርቶፎሊዮ ክሰርሖ ከለኹ 30 ሚእታዊት ኣብ ናይ ካናዳ ማርኬት የዋፍሮ ማለት ገንዘበይ ማለት እዩ። 30 ሚእታዊት ኣብ ናይ ኢንተርናሽናል ወይ ኣብ ናይ ዓለም ለኸ ማለት እዩ። 30 ሚእታዊት ከኣ ኣብ ናይ USA ኣብ ናይ ኣሜሪካ የቐምጦ ማለት እዩ። ሕጂ ኣሜሪካ ጽቡቕ እንድሕር፣ ናይ ኣሜሪካ ኢኮኖሚ ጽቡቕ እንድሕር ከይዱ በዚ ጽቡቕ ክረብሕ ማለት እዩ። ናይ ካናዳ እንድሕር ጽቡቕ ከይዱ ናይ ካናዳ ክረብሕ። ሓንቲኤን ካብ ሰለስቲኤን ካብ ኢንተርናሽናል ካብ ካናዳ ኣሜሪካ እንድሕር ሓንቲኤን ሎው ኮይና እቲ ካልእ ከኣ ሃይ ክኸይድ እዩ ማለት እዩ። በዚ መሰረት እንታይ ገይረ ኣለኹ? እቲኤን እንቋቑሖ ናተይ ኣብ ኩሉ ኣዛኒቐየን ኣለኹ ማለት እዩ። ሪስክ ክመጽእ ከለ የብለይን ሪስክ ማለት እዩ። ናይ ሎማዓንቲ ቪድዮ ኣብዚኣ ወዲአ ኣለኹ። ጠቓሚትን ሓጋዚትን ከይና እንድሕር ረኺብኩማ ናብ ኣዕሩኻትኩም ፈተውትኩም ሸር ክትገብሩሎም ይላበወኩም። ብኻልእ ቪድዮ ኣብ ካልእ ግዜ ክሳብ ንራኸብ ሰላም ቅነ።